እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላምታና ተቐበሉ ክቡራትን ክቡራንን ሰማዕትና፣ ንሎሚ 4 ታሕሳስ ዝተፈላለየ መደባት ሒዝና ቀሪብና ኣሎና። ንምክትታልኩም ብምዕዳም ናብ ናይ ሎሚ ዝተዳለወ ዜና ከሰጋግረኩም እየ። ምሳና ጽንሑ። ሰላም፣ ከመይ ጸኒሕኩም ዝኸበርኩም ሰማዕትና? ዜና እንሆ ብቐዳሞት ኣርእስታቱ። እዚ ሬድዮ ድምፂ መድረኽ እዩ። ኣብ ውሽጢ ዓዲ ኣቢቶ ብብልሒ ተቐሪጹ ዝተዘርግሐ ተንቀሳቓሲ ስእሊ ህዝቢ ኤርትራ ኣብ ትሕቲ መግዛእቲ ህግደፍ ንዝሓልፎ ዘሎ ኣደራዕ ብንጹር ዘንጸባርቕ ከም ዝኾነ ተሓቢሩ። ህዝቢ ብርዱእ ምኽንያት ኣብ ኢዱ ተሪፉ ንዘሎ ልዑል መጠን ገንዘብ ናብ ጎረቤት ሃገር ሱዳን ከሕልፎ ይረአ ከም ዘሎ ተገሊጹ። ኤውሮጳ ሕብረት ነተን ኤልኒኖ ብዝጽዋዕ ጠንቂ ዘይስሩዕ ኩነታት ኣየር ዝኾነ ክስተት ተጸልየን ዘለዋ ኤርትራ እትርከበን ሃገራት ንምሕጋዝ ናይ 125 ሚልዮን ኤሮ ባጀት ሰሊዑ። ዜና ብዝርዝር። ኣብ ውሽጢ ዓዲ ኣቤቶ ብብልሒ ተቐሪጹ ብሬድዮ ወጋሕታ ዝተዘርግሐ ተንቀሳቓሲ ስእሊ ህዝቢ ኤርትራ ኣብ ትሕቲ መግዛእቲ ህግደፍ ንዝሓልፎ ዘሎ ኣደራዕ ብንጹር ዘንጸባርቕ ከም ዝኾነ ኣብ ውሽጢ ሃገር ዝነብሩ ዜጋታት ሓቢሮም። እቶም ዜጋታት ንወኪላት ድምፂ መድረኽ ኣብ ዝሃብዎ ሓበሬታ፣ ኤርትራዊ ከም እንስሳ ይምቋሕን ይባርን ከም ዘሎ፣ ኣብ ውሽጥን ወጻእን ብዘለዉ ደለይቲ ፍትሒ ክንገርን ክእወን ምጽንሑ ጠቒሶም፣ እዚ ሓጺር ግን ከኣ ገዚፍ መልእኽቲ ዝሓዘለ ተንቀሳቓሲ ስእሊ እሱራት ዓዲ ኣቤቶ ልዕሊ ቃላትን ጽሑፋዊ ሰነዳትን ንማሕበረሰብ ዓለም ክዛረብ ምዃኑ ኣገንዚቦም። እዚ ተዘርጊሑ ዘሎ ተንቀሳቓሲ ስእሊ እሱራት ዓዲ ኣቤቶ ነቲ ኣብ ኤርትራ ዝፍጸም ዘሎ ግህሰታት ዘጽንዕ ዘሎ መርማሪ ኮሚሽን ካብ ሃልኪ ዘናግፍ ከም ዝኸውን ዝሓበረ ሓደ ስሙ ክዕቀበሉ ዝመረጸ ዜጋ፣ ኤርትራዊ ኣብ ትሕቲ ህግደፍ ንዝሓልፎ ዘሎ ጸገም ብጭብጢ ከርእዩ ተበጊሶም ነዚ ስእላዊ መብርሂ ክውን ዝገበሩ ዜጋታት ትብዓቶምን ጅግንነቶምን ክዝከር ከም ዝኾነ ኣረዲኦም። እዚ ብሬድዮ ወጋሕታ ዝተዘርግሐ እሱራት ዓዲ ኣቤቶ ንዝሓልፎ ዘሎ ሕሰም ዘርኢ ተንቀሳቓሲ ስእሊ ቆንጫል ኣብነት ናይቲ ኣብ ስታት 360 ኣብያተ ማእሰርትን ምስጢራውያን መዳጎኒ መዓስከራትን ተመቂሖም ዘለዉ ዓሰርተታት ኣሽሓት ዜጋታት ዝሓልፍዎ ዘለዉ ህይወት ከም ዝኾነ ዘዘኻኸረ ካልእ ዜጋ እውን፣ ህግደፍ ኩሉ ክፉኡ ቅድሚ ሕጂ ተመዝጊቡ ብዘይፈልጥ ናህሪ ናብ ቅርዓት ይወጽእ ከም ዘሎ ሓቢሩ። ከምዚ ብሬድዮ ወጋሕታ ተዘርጊሑ ዘሎ ኣቃልዓ ሓበሬታ ብቁኑዕ መልክዑ ተሰኒዱ ናብ ኣህጉራውያን ትካላትን ተሓለቕቲ ሰብኣውነት ዝኾና ማሕበራትን ክቐርብ እንተኽኢሉ ክርከብ ዝኽእል ዓወት ልዑል ከም ዝኸውን ኣየማትእን። ህዝቢ ብርዱእ ምኽንያት ኣብ ኢዱ ተሪፉ ንዘሎ ልዑል መጠን ገንዘብ ናብ ጎረቤት ሃገር ሱዳን ከሕልፎ ይረአ ከም ዘሎ ወኪላት ድምፂ መድረኽ ካብ ውሽጢ ሃገር ኣቃሊሖም። መንግስቲ ኤርትራ ብፍላይ ኣብ ዞባ ከሰላ ተኸዚኑ ንዘሎ ኣብ ማእት ሚልዮናት ናቕፋ ዝውንኑ ሱዳናውያንን ኤርትራውያንን ነጋዶ ኣብ ከሰላን ፖርት ሱዳንን ናብ ዘሎ ሕሳባት ንግዳዊ ኮርፖሬሽን ቀይሕ ባሕሪ 09 ብምቕራብ ኣብ ዑደት ዝጸንሐ መጠን ገንዘብ ከቐይሩ ከም ዝኽእሉ ምስ ሰብ መዚ መንግስቲ ሱዳን ኣብ ስምምዕ ምብጽሑ ዝዝከር ኮይኑ፣ ኣብ ውሽጢ ሃገር ዝርከብ ህዝቢ ነዚ ከም ኣማራጺ ወሲዱ ገንዘቡ ናብ ከሰላ ብሕቡእ የግዕዝ ኣሎ። መስርሕ ምቕያር ናይ ወረቐት ባጤራ ናቕፋ ከምቲ ዝተገመተ ኣብ መንጎ ህዝቢ ሕንፍሽፍሽ ፈጢሩ ከም ዘሎ ዝግለጽ ኮይኑ፣ ንምቕያር እቲ ባጤራ ኣመልኪቱ ወፂኡ ኣብ ዘሎ ኣዋጅ ተነጺፎም ዝነበሩ ቁጥዕታትን ገደባት ግዜን ዘይኣስራሕቲ ከም ዝኾኑ ይገሃድ ብምህላው መንግስቲ ኤርትራ ንኣተገባብራን ገደብ ግዜን ዝምልከት ቀጻሊ ምቅይያራት ከካይድ ይረአ ከም ዘሎ ይፍለጥ። ኤውሮጳዊ ሕብረት ነተን ኤልኒኖ ብዝጽዋዕ ጠንቂ ዘይስሩዕ ኩነታት ኣየር ዝኾነ ክስተት ተጸልየን ዘለዋ ኤርትራ እትርከበን ሃገራት ቀርኒ ኣፍሪቃ፣ ካሪብያንን ደቡብ ኣሜሪካን ንምሕጋዝ ናይ 125 ሚልዮን ኤሮ ባጀት ሰሊዑ ከም ዘሎ ተገሊጹ። እዚ ገንዘባዊ ሓገዝ እተን በቲ ኣሰካፊ ኩነት ተጸልየን ዘለዋ ሃገራት ወሪድወን ካብ ዘሎ ጸገም ንምንጋፍ ኣብ ዝኽእሉ ኣማራጺታት ዝወፍር ኮይኑ፣ ነተን ብደርቅን ሕጽረት መግብን ተሃስየን ዘለዋ ሃገራት ቀርኒ ኣፍሪቃ ግዜያዊ ፍታሕ ከምጽእ ከም ዝኽእል ዘመልከቱ ጸብጻባት፣ ንኣመቓርሓ እቲ ተሰሊዑ ዘሎ ባጀት ግና ብወገን ኤውሮጳዊ ሕብረት ዛጊት ዝተዋህበ ዝርዝራዊ ሓበሬታ ከም ዘየለ ኣነጺሮም። ኮሚሽነር ኤውሮጳዊ ሕብረት ንሰብኣዊ ሓገዛትን ምሕደራ ቅልውላውን ክሪስቶስ ትሊንደስ ኣብቲ ኣብ ከተማ ፓሪስ ዝቃናዕ ዘሎ ዋዕላ ክሊማ ኣብ ዝሃቦ መግለጺ፣ ኤልኒኖ ንህይወት ሚልዮናት ኣህዛብ ኣብ ሓደጋ ኣውዲቑ ከም ዘሎ ብምምልካት፣ እዚ ሕብረቱ ሰሊዕዎ ዘሎ ልዑል መጠን ገንዘብ ኣህዛብ እተን ተጸልየን ዘለዋ ሃገራት ወሪድዎም ንዘሎ ጸገም ክብድሁን ኣብ መጻኢ ብኢሶም ክኽሰቱ ካብ ዝኽእሉ ተመሳሰልቲ ሓደጋታት ዝኣልይዎም ኣማራጺታት ከናድዩን ንክኽእሉ ዝዓለመ ከም ዝኾነ ሓቢሩ ነይሩ እዩ። ኤልኒኖ ኣብ ጽፍሒ ውቅያኖስን ባሕርን ዝኽሰት ልዑል ሙቐት ኮይኑ፣ እዚ ኩነት እዚ ቀጥታዊ ዘይስሩዕነት ኩነታት ኣየር ክኽሰት ብምግባር፣ ተኸታተልቲ ደርቅን ዕልቕልቕን ከም ዘኸትል ዘረድኡ ክኢላታት እቲ ዓውዲ፣ እዚ ክስተት ኣብ ዞባ ቀርኒ ኣፍሪቃ ደርቅን ንሱ ዘስዓቦ ሕጽረት መግብን ብዝለዓለ መልክዑ ከም ዝምዝገብ ብምግባር፣ ሚልዮናት ሰባት ተጸበይቲ ህጹጽ ረድኤት ገይሩ ከም ዘሎ የተሓሳስቡ። መንግስቲ ኤርትራ ነቲ ኣብ ሃገሩ ዝረአ ዘሎ ደርቅን ሕጽረት መግብን ካብ ኣህጉራዊ ማሕበረሰብ ዓለም ይኽውሎ ከም ዘሎ ዝፍለጥ ኮይኑ፣ ከም ሳዕቤኑ ኣብ ኤርትራ ተኸሲቱ ዘሎ ሰብኣዊ ቅልውላው ግንዛበ ስኢኑ ምህላው ዝሕብሩ ጸብጻባት፣ እዋናዊ ሓገዝ ኤውሮጳዊ ሕብረት ንናይ ኤርትራ ጉዳይ ብልክዕ መንገዲ ከመሓድሮ ተላብዮም። ዜና ኣብዚ ይፍጸም። ኣብ ናይ ሎሚ ርእሲ ኣንቀጽ መደብና፣ ምንባር ዝተኸልከለ ህዝቢ ፍርሒ ኣይገዝኦን እዩ ብዝብል ኣርእስቲ ዝተዳለወ ትሕዝቶ እዩ። ቀጺሉ ስዕብ እዩ። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ምንባር ዝተኸልአ ህዝቢ ፍርሒ ኣይገዝኦን። ሰባት ለውጢ ምምጻእ ኣዝዮም ዝሃርፎ ነገር እኳ እንተኾነ፣ ንኽረኽብዎ ክገብርዎ ዝግባእ ለውጢ ግን ኩሉ ግዜ ዓቐብ ይኾኖም እዩ። ዋጋ ለውጢ ክኸፍሉ ድልዋት ዘይኮኑ ሰባት ኣብ መንጎ ገስጋስን ውድቀትን ተቐርቂሮም፣ ዝሓየለ ናብ ዝጠዓሞ ክስሕቦም ክጽበዩ፣ ዕምሮም ብሓላፊ መገዲ ይውሰነሎም። ብዙሕ ግዜ ሰባት ዝምነይዎ ለውጥን ነቲ ለውጢ ዝበቕዑ ክኾኑ ክኸፍልዎ ድልዋት ዝኾኑሉ ዋጋን ኣብ ኣንጻር ጫፋት ይቐውም። ለውጢ እናተመነኻ ነብስኻ ብዘይምድላው ኣብ ድስካለ ምንባር፣ ኣብ ዝተናውሐ እዋን ካብ ምልዋጥ ነቲ ዘሎ ውድቀት ምቕባል ናብ ዝቕለሉ ኣተሓሳስባ ይድርቢ። ኣብ መንጎቶም ኣብ ዓለም ኣብ ቅድሚት ዝስርዑን እቶም ነቶም ኣብ ቅድሚት ዝርከቡ ዝግዝእዎምን ወገናት ዘሎ ፍልልይ ናይ ተበግሶ ፍልልይ ጥራይ እዩ። ንገስጋስ ሓፋሽ ሓኒቖም ውልቃዊ መኽሰባቶም ከገስግሱ ዝደልዩ ወገናት ነቲ ምስ ለውጢ ዝተኣሳሰር ባህርያት ሰባት ኣነጺሮም ይፈልጥዎ እዮም። መለኽቲ ካብ ተመለኽቲ ዝፍለይሉ፣ መደባቶም ንምክያድ ዘድሊ ዘበለ ካብ ምግባር ድሕር ዘይብሉ ብምዃኖም እዩ። ሓድሽ ኣገባባት ዓመፅ ኣይንዕቁን፣ ክጠራጠሩ ግዜ ኣየባኽኑን። ነቲ ናታቶም ይኹን ናይቶም ዝጭፍልቕዎም ሕቡር ሓይሊ ኣይንዕቁን። ብሰንኪ ኣብ መንጎኦምን ናይ ዓመፅ ብጾቶምን ዘሎ ፍልልይ ኣተሓሳስባ፣ ብሓባር ናይ ምጭፍላቕ መደቦም ኣየፍርሱን እዮም። ነንዘጋጠመ ኩነታት ንምርዳእ ኣተሓሳስብኦምን ኣሰራርሕኦምን ክልውጡ ኣይድንጉዩን። ልዕሊ ኩሉ፣ ብውልቂ ዝመደብዎ መላእ ሓፋሽ ናይ ምጭቋን መደብ ከተግብሩ፣ ተስፋ ከየዕረቡ፣ ከይሰልከዩ፣ ንዓሰርተታት ዓመታት ንሓንቲ ዕላማ ይሰርሑ። ሙሉእ ምጭፍላቕን ምዕናውን ሕብረተሰብ ከይተረጋገጸ፣ መደቦም ብዝኾነ ይኹን ምኽንያት ኣየቋርጹን። እቲ ንዓመጽቲ ዘዕወቶም፣ ነቲ ዝደልይዎ ለውጢ ንምምጻእ ካብ ምብጋስን ኩሉ ዘድሊ ዘበለ ስጉምትታት ካብ ምውሳድን ድሕር ስለ ዘይብሉ እዩ። ልዕሊ ኩሉ ግን፣ ፍቓድ ናይቲ ተዓማጺ እዩ ዘዕውቶም። ንኣሽቱ ዝመስሉ ዓመጻት ሸለል እናተባህሉ ክሕለፉ እንከለዉ፣ ድልዳለ ግዝኣት ሕግን ፍትሕን እናደኸመ፣ ድፍረትን ሓይልን ዓመጽቲ እናዓብለለ ይኸይድ። ጎኒ ጎኒ ቁጥዐ ሓፋሽ ክግንፍል ግድን እኳ እንተኾነ፣ ነቲ ዓመጽ ንምእላይ ሓባራዊ ስጉምቲ እንተዘይተወሲዱ፣ ግፍዒ እናወሰኸ ኣብ ዝኸደሉ ሓይሊ መለኽቲ ኣዝዩ ይብርትዕ። ብብርትዐን ምድግጋምን በደላት ህዝቢ እናደንዘዘ ክኸይድ እንከሎ፣ ተኽእሎ ለውጢ መመሊሱ ዝርሕቕ ይመስል። ቅድሚ 14 ዓመታት ሕጊ ክድፈር እንከሎ ዝነበረ ሓይሊ ሓፋሽ፣ ነቲ ኩነታት ካብ ምቕጻል ክዓግቶ ይኽእል ነይሩ እዩ። እቲ ዘመተ ኣብ ምፍላሙ ስለ ዝተቖጽየ ግን፣ ካብ ዓመት ናብ ዓመት፣ ካብ ወርሒ ናብ ወርሒ፣ ካብ ነንሓድሕዶም ዝሓስሙ በደላት ኣብ ልዕሊ ህዝቢ እናወረዱ፣ ህሉው ኩነታት ህዝቢ ኤርትራ ብቓላት ንምግላጹ ዘሸግር ሕሱም ኮይኑ ኣሎ። ለውጢ ክመጽእ እትጽበዮ ነገር ዘይኮነ፣ ጎይኻ እተርክቦ ጉዳይ እዩ። ለውጢ ትኸዶ እምበር፣ ባዕሉ ኣናድዩ ኣይመጽእን እዩ። ለውጢ እናደለኻ ንለውጢ ዘይምብጋስ፣ ካብቲ ብኻልኦት ዝወርድ በደል ዝዓቢ፣ ሰባት ኣብ ልዕሊ ርእሶም ክፍጽምዎ ዝኽእሉ በደል እዩ። ሰባት ነቲ ብተፈጥሮ ዝተዋህቦም ነገራት ናይ ምልዋጥ ዓቕሞም ተጠቒሞም፣ እቲ ዝደልይዎ ህይወት እንተዘይሃኒጾም፣ ካልእ ወገን ዋጋ ከፊሉ ክቕርበሎም ኣይክእልን እዩ። ስለዚ ድማ ነፍሲ ወከፍ ኣብ ትሕቲ ዓመጽ እትሓልፍ መዓልቲ ክትልወጥ እናኸኣለት እንተቐጺላ፣ ብፍቓድቶም ተዓመጽቲ ጥራይ እያ እትቕጽል። ከምቲ ኣብ ኤርትራ ዝካየድ ዘሎ ዝዓይነቱ ግፍዒ፣ ተጸቢኻ ዘቋርጽ ወይ ከም ዝናብ ኣጽሊልካ ዝጽሒ ኣይኮነን። መዕረፊ እንተዘይተገይሩሉ፣ ነቶም ቀዳሞት ሰረቕቲ ዝስዕብዎም ጓሓላሉ እናተቐበልዎም፣ እቲ በደል ንሓዋሩ ክቕጽል ይኽእል። ኣብ ኤርትራ ዘጋጥም ዘሎ ግፍዕታት ኣብ 2001 ተጠቒሱ እንተዝኸውን፣ ክኣምኖ ዝኽእል ኣይምተረኽበን። መሰልካ ክገሃስ እንከሎ ስቕ ኢልካ ምርኣይ ፍታሕ ከም ዘየምጽእ ርዱእ እዩ። በዚ ተበጺሑ ዘሎ ተመክሮ፣ ካብ ኩሉ ሸለል ክበሃል ዝኽእል ነገራት፣ ንግህሰት ሕግን ፍትሕን ሸለል ምባል፣ ንገዛእ ርእስኻ ንሞት ምፍራድ ምዃኑ ነጺሩ ኣሎ። ካብቲ ኣብ ልዕሊ ህዝቢ ኤርትራ ዝወረደ ናብ ባርነት ዘውርዱ ኣዋጃት፣ እቲ ምንባር ፍጹም ምንባር ክኸልኦ ዝወጸ ኣዝዩ ይበዝሕ። ህዝቢ ሰሪሑ ከይናበር ዝኽልክሉ ኩሎም ትእዛዛት ክጽብጸቡ እንከለዉ፣ ብዛዕባ እቲ ንምብዳምን ንምጽናትን ዝተበገሰ ዕላማ መላኺ ጉጅለ ጥርጥር ኣይህሉን። ሰባት ኣብ ኤርትራ ንኸይነብሩ ዝተኸልከለሉ መገድታት ኣዝዩ ብዙሕ እዩ። ሒደት ካብቲ ንምንባሮም ዝጻረሮም ዝተኸልከልዎ፣ መንበሪ ስድራ ቤቶም ዝኾኖም ቤት ክሃንጹ፣ በብዓቕሞም ክነግዱ፣ መጻኢኦም ከመሓይሹ፣ ክመሃሩ፣ ኣብ ዝመስሎም ስራሕ ተቖጺሮም ክሰርሑ፣ ዘድልዮም ሕክምናን መድሃኒትን ክረኽቡ፣ ኣብ ውሽጥን ኣብ ወጻእን ናብ ዝመስሎም ቦታታት እናተመላለሱ ክሰርሑ፣ ዓሳ ክገፉ፣ ጥሪቶም ክጓስዩ፣ መሬት ኣቦሓጎታቶም ክሓርሱ ዘይምኽኣል ምጥቃስ ይከኣል። ኣብዚ ዓመትዚ ኣብ ብዙሕ ኩርናዓት ኤርትራ ዘጋጠመ ምፍራስ መንበሪ ኣባይቲ፣ ኣብዚ ቅነ ኣብ ሰፊሕ ቦታታት ሰሜናዊ ባሕሪ ዝግበር ዘሎ ምስጓግ ሓረስቶትን ጓሶትን፣ ብስም ምቕያር ወረቐት ባጤራ ዝግበር ዘሎ ምእካብ ገንዘብ ህዝቢ፣ ሒደት ካብቲ ብዙሕ ኣብነታት ናይቲ ህዝቢ ኤርትራ መሰል ምንባር ዝምንጠለሉ ዘሎ ኣገባባት እዩ። ብስእነት መምህራን ስራሕ ዝስእና ዘለዋ ቤት ትምህርታት፣ ኣሽሓት ሰባት ኣብ ወጻኢ ሕክምና ከናድዩ ዝግድድ ዘሎ ዋሕዲ መድሃኒትን ሰብ ሞያ ሕክምናን፣ ብስቱር ኣዋጅ ዝካየድ ዘሎ ዘይሕጋዊ ምእሳርን መቕተልትን፣ ኣብቲ ብህግደፍ ዝውነን ቁጠባ ዘጋጥም ዘሎ መዕገቲ ዘይብሉ ናህሪ ዋጋታትን ኮነ ኢልካ ዝካየድ ሕጽረት መሰረታዊ ቀረባትን ካልእ ዓሰርተታት ኣርእስታትን ተወሲኽዎ፣ ህዝቢ ኤርትራ ዝወርዶ ግፍዒ ምስ ምሉእ ጥፍኣት ጥራይ ከም ዘቋርጽ ንጹር ይኸውን ኣሎ። መለኽቲ ንሓፋሽ ብፍርሒ ክገዝኡ እንከለዉ፣ ሰባት ንብረቶም፣ ህይወቶምን ህይወት ዘፍቅርዎምን ከይከስሩ ክብሉ ይእዘዝዎ። ኣብዚ እዋንዚ ግን ስርዓት ውልቀ መላኺ ኣብ ኤርትራ ግፍዒ ዘውርደሉ ግዜ ዝዕድገሉ መሳለጢ ይውዳእ ኣሎ። ሰባት ኩሉ እቲ ከይከስርዎ ዝፈርሑ ዝነበሩ ውሕስነታት ንብረት፣ ስራሕን ህይወትን ድሕነት ሰቦምን እንተተጣሒሱ፣ መሰረታዊ መሳርሒ ፍርሒ ገፋዕቱ ተጸንቂቑ ማለት እዩ። እዚ ናይ ሒደት ሰባት ምልኪ እንተቐጺሉ፣ ካብዚ ደረጃ እዚ ንድሕሪት ፍጹም ምቁጽጻር ኩሉ ዝርዝራት ኣነባብራ፣ ኣተሓሳስባን ነፍሲ ወከፍ ዜጋ ዝተኣታተወሉ፣ ሰባት ካብ ምውላዶም ክሳዕ ዕረፍቶም ከም ውልቃዊ ንብረት ውልቀ መላኽን ጉጅልኡን ንህይወቶም ሞይቶም ክሓልፍዎ እዮም። ካብቲ ክግበር ዝኽእል ኩሉ ዓመጽን መቕተልትን ናጻ ክኸውን ዝኽእል ሰብ ስለ ዘየሎ፣ ሰባት ስጉምቲ ከይወስዱን ለውጢ ከየምጽኡን ከፍርሖም ዝኽእል ነገር የለን። ካብዚ መዓልቲ እዚ ንድሕሪት ዝኾነ ይኹን ኤርትራዊ ዜጋ ከይመጽኦ ክፈርሖ ዝኽእል ሓደጋ የለን። እንተኾነ፣ በቲ ለሚድዎ ዘሎ ፍርሒ ተዓኒዱ ስጉምቲ ከይወሰደ ምስ ዝተርፍ፣ ንሓዋሩ ዘለዎ ተስፋ ቅሂሙ፣ ምብዳም ሃገርን ምሉእ ምፍራስ ሕብረተሰቡን ዘጋጥመሉ ግዜ ከርክብ ይኽእል እዩ። ህዝቢ ኤርትራ ለውጢ ክረክብን ብፍትሒ ክናበርን ካብዚ መዓልቲ ንኔው ምጽባይ ዝከኣለሉ ጉዳይ ኣይኮነን። ህዝቢ ነቲ ዝወርዶ ግፍዒ ይጻወሮ ኣይጻወሮ ብዘየገድስ፣ በብመዓልቲ ሓሓድሽ ኣሰቃቒ ግፍዕታት ክመሃዘሉን ክእወጀሉን እዩ። ሰባት ብፍርሒ ይገዝኡ ወይ እውን ተባዕ ስጉምቲ ይውሰዱ ብዘየገድስ፣ እቲ ዝገዝኦም ዘሎ ጉጅለ ንኹላቶም ከጥፍኦም ወሲኑ ዝተበገሰ ምዃኑ ኣርጊጾም ፈሊጦም ኣለዉ። ብፋሉል ኣካይዳ ድሮ ኣብ ሓደጋ ኣትያ ዘላ ሃገር፣ በዚ እትምርሓሉ ዘላ መንገዲ እንተቐጺላ፣ ንኹሉ ግዜ ክትክሰር ትኽእል እያ። ነቲ ኢዱን እግሩን ኣኪቡ ኣፉ ዓጽዩ ብፍርሒ ክግዛእ ዝጸንሐ ህዝቢ ኤርትራ፣ ካብ ሕጂ ንደሓር ከፍርሖ ዝኽእል እንኮ ነገር ከምቲ ዘለዎ ምቕጻል እምበር፣ ንተቓውሞኡ መልሲ ክኸውን በቲ ስርዓት ክወርዶ ዝኽእል መቕጻዕቲ ኣይኮነን። ደጊም ህዝቢ ኤርትራ ክፈርሖ ዘለዎ ነገር እንተሃልዩ፣ ፈሪሕካ ስቕ ኢልካ ምንባር ጥራይ እዩ። ዝሓለፈ ሰሙን ኣብ ናይሮቢ ዝተኻየደ ዋዕላ ሃገራዊ ምምኽኻር ደለይቲ ለውጢ ውድባትን ማሕበራትን ነዚ ቅልጡፍ መዕገቲ ዘድልዮ ዘሎ ዕንወት ሃገር ዘኸትመሉ መንገዲ ንምንዳይ እዩ ተኻይዱ። ነቲ ኣብ መንጎ ሓያሎ ደለይቲ ፍትሒ ውድባት ዝተኻየደ ሃገራዊ ምምኽኻር ሓይሊ ዝህቦን ዕዉት ክገብሮ ዝኽእልን ህዝቢ ነዚ ዝወርዶ ዘሎ ግፍዒ ብሓባር ይእከል ክብሎ ምስ ዝኽእል ጥራሕ እዩ። ሓድነት ናይዘን ውድባት ምስ ሕቡር ድምጺ ሓፋሽ ዓጋቲ ክረክብ ዝኽእል ሓይሊ ኣይኮነን። ኩሉ ግዜ ግና ምንባር ዝተኸልአ ህዝቢ ሞት ከርዕዶ ከም ዘይክእል፣ እቲ ቀንዲ ክፍራሕ ዝግብኦ ፍጹም ጥፍኣት እምበር ንለውጢ ዝኽፈል ዋጋ ከም ዘይኮነ ክዝከር ይግብኦ። ሰላም ዝኸበርኩም ተኸታተልትና፣ ካብዚ ብምቕጻል ኣብቲ ብመድረኽ ንሃገራዊ ዘተ ተዓዲሙን ወከልቲ 11 ኤርትራውያን ውድባት ኣሳቲፉን ካብ 27 ክሳብ 29 ሕዳር ኣብ ናይሮቢ ኬንያ ዝተኻየደ ዋዕላ ሃገራዊ ምምኽኻር ብኣወሃሃዲ መድረኽ ንሃገራዊ ዘተ ዶክተር ኣሰፋው ተኸስተ ዝቐረበ መኽፈቲ ቃል ከም ዘለዎ ነቕርበልኩም። ሎሚ ሕዳር 28 2015 እዞም ኣብዚኣ ተኣኪብና ዘለና ዘይንርስዓ ዕለት ክትከውን እያ። ኣብ ህዝቢ ኤርትራ ዘይትርሳዕ ዝገብራ ግን ኣብዛ መዓልቲ እዚኣ ፖለቲካዊ ሃዋህው ንለውጢ በሲሉ ኣብ ዘሎ እዋን ኣብ ኣገዳሲ ሃገራዊ ዛዕባ ዘቲና ናብ ናይ ሓባር መደምደምታ እንተበጺሕና ንሕጂ ዘይኮነስ ንሓዋሩ ፖለቲካዊ ህይወት ሃገርና ዝቕይር ውሳኔ ስለ ዝኾነ ብኹሎም ኤርትራውያን ክትዝከር እያ። እንተፈሺልና ድማ ማዕሪኡ ዕለተ ፍሽለት ክትበሃል እያ። ስለዚ ዓብዪ ሓላፍነት ኣብ ዝባንና ተሓዚልና ኢና ንጋባእ ዘለና። ዝኸበርክንን ዝኸበርኩምን ኣሓትን ኣሕዋትን፣ ብመጀመርያ ብስም መድረኽ ንሃገራዊ ዘተ እንቋዕ ደሓን መጻእኩም። እንቋዕ ከኣ ንሕና ኤርትራውያን ካብ ዝተፈላለየ ድሕረ ባይታን ፖለቲካዊ ጉዕዞን ብሓባር ተኣኻኺብና ጉዳይና ባዕልና ንኽንመያየጥ ኣብቅዓና። እዚ ኣኼባ ነቶም ኤርትራውያን እንትርፎ ነንሓድሕዶም ቆይቂ ንስልጣን ምውድዳር፣ እንትርፎ ብድርቅና ምፍላይ ብሓባር ክሰርሑ ይከኣሉን ንዝብሉ ሎሚ ኣብዚ ተኣኪብና ተጋጊኹም ንብሎም ኣለና። ነቶም ብሓባር እንተሰሪሕና ዕምሪ ናይ ስርዓት እዚ ምሓጸረ ዝብሉ ዜጋታትና ድማ በዚ ፈላሚ ርክብና ብስራት ንብሎም። እቶም ታሪኽና ዘይፈልጡ ከቆናጽቡና ይቐሎም እዩ። ኣብ መንጎና ሎሚ ንልዕሊ 40 ዓመታት፣ ገለ እውን ንልዕሊ 50 ዓመታት ኣንጻር ዓመጽ ጠጠው ዝበሉ፣ በቲ ሓርጎጽጎጽ ዝመልኦ ጉዕዞ ቃልሲ ሕልንኦም ከየዕረቡ፣ ነቲ ዕላማና ኣብ ደረት ንምብጻሕ ዝመከቱ ኣርካናት ተቓለስቲ ኣለዉ። ምናልባት ኣቱም መንእሰያት በዓል መን እዮም ትብሉ ትኾኑ። እምበኣር ውሑዳት ካብኣቶም ንምጥቃስ፣ ሑሴን ከሊፋ፣ መሓመድ ብርሃን ብላታ፣ መስፍን ሓጎስ፣ ሕሩይ ተድላን ካልኦትን እዮም። እዚኣቶም ዘመስከርዎ ሓቂ፣ ንሕና ኤርትራውያን ንነዓቕ ከም ዘይኮንና፣ ከምኡ ስለ ዝኾንና ድማ ሎሚ ንህዝብናን ህዝቢ ዓለምን ዳግማይ ከነመስክር ኢና። እምበኣር መጀመርያ ነብስኻ ምልላይ ንቡር ስለ ዝኾነ፣ ብዛዕባ መድረኽ ንሃገራዊ ዘተ ክዛረብ እየ። መድረኽ ክምስረት እንከሎ፣ ብውሑዳት ተመሳሳሊ ተመክሮ ዘለና ግዱሳት ዜጋታት ተበጊሱ። ኣቐዲሙ ሓያልን ድኹምን ጎድኒ ናይ ተቓወምቲ ሓይልታትን ስርዓት ህግደፍን ገምጊሙ፣ ንኩላትና ተቓወምቲ ዝጠምር ዝተሓተ ፖለቲካዊ ባይታ ኣለልዩ። ንሱ ድማ ነዚ ስርዓት ኣሊና ብቕዋም እትመሓደር ናይ ኩላትና ኤርትራ ምቋም እዩ። ስለዚ ለውጢ ንምቅልጣፍ እቲ ጎዲሉ ዘሎ ኣብ ወጻኢ ሓድሽ ፖለቲካዊ ውድብ ምምስራት ዘይኮነስ፣ ነቶም ድሮ ኣብ ቃልሲ ተዋፊሮም ንነዊሕ ዝተመከሩ ውድባት፣ ማሕበራት፣ ዋላ እውን ውልቀ ሰባት ብምርኻብ ኣብ ሓደ ፖለቲካዊ መኣዲ ምስታፍ፣ ነቲ ተፈላልዩ ዘሎ ናይ ውሽጢ ተቓውሞን ናይ ወጻኢ ቃልስን ከም ሓደ ኣካል ንኽቃለስ ምልጋብ፣ ኣብ መወዳእታ ድማ ነቲ ኣብ ዝተፈላለየ ጉጅለታት ኣብ ጸቢብ ዓንኬል ተሓጺሩ ዝሕንሕን ዘሎ ውሽጣዊ ፖለቲካዊ ተቓውሞታት ብምስማር፣ ስሉጥ ለውጢ ብሰላም ክመጽእ ዘኽእል ጥምረት ክፍጠር ይኽእል እዩ ካብ ዝብል እምነት ተበጊስና። ስለዚ መድረኽ ፖለቲካዊ ሰልፊ ኣይኮነን። ፖለቲካዊ ፕሮግራም ማለት ነዚ ስርዓት ኣሊኻ ብመድረኽ ንምትካእ ዕላማ የብሉን። ብሓጺሩ መድረኽ ኣብ ውድድር ስልጣን ንምእታው ዘይኮነስ፣ መሳለጢ ለውጢ ኮይኑ፣ ነቶም ኣብ ሓደ ዕላማ ዘለዉ ግን ከኣ ፋሕ ኢሎም ከድምዑ ዘይከኣሉ ሓይልታት ኣብቲ ንኹላትና ዝጠምር ዝተሓተ ፖለቲካዊ ባይታ ንምዕሳል ዝዓለመ እዩ። ንመስርሕ ቃልሲ ድማ ኣብ ቀዳማይን ካልኣይን ወይ ድማ ናይ ሎምን ናይ ጽባሕን ዕማማት ይኸፍሎ። ናይ ሎሚ ዕማምና ነዚ ንሃገር ብሒቱ ንህዝብና ዘሳቒ ዘሎ ናይ ምልኪ ስርዓት ኣሊና፣ ኩሉ ዜጋ ብሰላም ዝነብረላ፣ ኣብ ፖለቲካዊ ህይወት ሃገር ብናጻ ንሳተፈላ፣ ብቕዋማዊ መንግስቲ እትመሓደር ኤርትራ ምቋም እዩ። ማለት፣ ስልጣን ካብ ኢድ ውሑዳት መንጢልና ንህዝቢ ኤርትራ ምርካብ ቀዳማይ ዕላማ ናይ ኩሉ ንለውጢ ዝቃለስ ኤርትራዊ ምዃኑ ንኣምን። ስለዚ፣ ቅድሚ ዝኣገረ እቲ ኣሳታፊ ፖለቲካዊ ባይታ ክንፈጥር ኣሎና። ሃገር ብውሑዳት ተባሒታ እንከላ፣ ቅዋም ዘይብሉ ስርዓት ኣልቦ ኣብ ስልጣን እንከሎ፣ ሰልፍታት ብምብዛሕ ፍልልያት ምርሓብ ጌጋ እዩ። እምበኣር፣ ነቲ ቀዳማይ ፖለቲካዊ ዕላማ ንምዕዋት፣ ኣድህቦ ናይ ቃልስና ናብ ሓደ መኣዝን፣ ማለት ናብ ውሽጢ ክቐንዕ ኣለዎ። ነዚ ንምትግባር ድማ ናይ ነፍሲ ወከፍ ፖለቲካዊ ውድብ ውሽጣዊ ናጽነት ተዓቂቡ፣ ዓቕሙን ክእለቱን ግን ናብቲ ናይ ሓባር ዕላማ የማእዝን። ኣብዚ ቃልሲ ኣተኲርና፣ ኩሉ ኤርትራዊ ፖለቲካዊ ዝንባሌኡ ብዘየገድስ፣ መሰል ተሳታፍነቱ ክሕሎ ከም ዘለዎ ንኣምን ጥራሕ ዘይኮነስ፣ ንጣበቐሉ እውን። እዚ እዩ እቲ መሪር ሓቂ ናይ ዴሞክራሲ። መሰልካ መታን ክሕሎ፣ ዋላ እውን ዕረ እናጠዓመካ፣ መሰል ኣንጻርካ ክሕሎ ትቃለስ። እዚ ፖለቲካዊ ባህልካ እዩ። ንሕና ኣንጻር ህግደፍ ደኣ እምበር፣ ግልባጥ ህግደፍ ከም ዘይኮንና ዘርኢ። እምበኣር፣ እቲ ቀዳማይ ዕላማ ምስ ተዓመ፣ ናብቲ ካልኣይ ወይ ናይ ጽባሕ ቃልሲ ንኣቱ። ማለት፣ ፖለቲካዊ ባይታ ምስ ጣጥሐ፣ ሰልፍታት ንስልጣን ይወዳደራ። እንተኾነ፣ ነቲ ኣብ ስልጣን ዘሎ ምእላይ ጥራሕ መሰረታዊ ለውጢ ከም ዘየውሕስ ኩላትና ንፈልጦ እዩ። እቲ በዳሂ ነገር፣ ሃገርና ካብ ዘላቶ ፖለቲካዊ ዓዘቕቲ ወጺኣ፣ ናብቲ ኩላትና እንምነዮ ጎደና፣ ጎደና ዴሞክራስን ሰላምን፣ ጎደና ብልጽግናን ምዕባለን ዘምርሕ ቅዋማዊ ስርዓት ምትካል እዩ። ኣብ ሓደ ዕላማ ዝተጠምረ ደንበ ተቓውሞ እምበኣር፣ ሓደ ካብቲ ቀንዲ ኣበርክትኡ፣ ኣብዚ መሰጋገሪ መድረኽ ዝጻወቶ ተራ እዩ። ነዚ ብዕምቆት ተመራሚርና ኸኣ ካብ ሕጂ ክንቅረበሉ ኣለና። እዚ ኣኼባ ብኤርትራውያን ተጸዊዑ፣ ተወዲቡ፣ ብኤርትራውያን ተወኪሉ፣ ብርኹባት ኤርትራውያን ተመዊሉ ፍታሕ ክረክብ ተጋቢኡ ኣሎ። ነዚ ኣኼባ ኣብ ምድላው ምስ ኩሎም ደገፍትን ጎረባብቲ ሃገራትን ተመያይጥና ንገብሮ ከም ዘለና ክፍለጥ ኣገዳሲ እዩ። ንሕና ኤርትራውያን ፖለቲካዊ ጉዳይና ባዕልና ክንፈትሕ ሓላፍነትና እዩ። ውጽኢት ናይቲ ዝካየድ ቃልሲ ጽቡቕ ይኹን ሕማቕ ሓላፍነት እንስከም ድማ ንሕና ኢና። ኣብ መወዳእታ፣ ኤርትራ ነብሳ እንተረኺባ ንዓና ጥራሕ ዘይኮነስ ንኹላትና እንተላይ ጎረባብትና ዘርብሕ ስለ ዝኾነ፣ ሞራላውን ፖለቲካውን ደገፍ ካብ ኩሉ ወገናት ከም ዘይፍለየና ንኣምን። መድረኽ እንታይ እዩ ዝብል ሕቶ ካብ ውሽጢ ኮነ ካብ ወጻኢ ይደጋገም እዩ። እንተኾነ እዞም ሎሚ ኣብዚ ተኣኪብኩም ዘለኹም ኣሕዋትን ኣሓትን መድረኽ እንታይ ምዃኑ ስለ ዝፈለጥኩም ኢኹም ኣብዚ ተረኺብኩም ዘለኹም። ዓዳሚኻ ከይፈለጥካ ኣብ መኣዲ ኮፍ ስለ ዘይበሃል። ግን ምናልባት ጽልግልግ ዝብል እንተነይሩ ሕጂ በሪሁ ክኸውን ተስፋ እገብር። ሎሚ ኣብዚ ተኣኪብና ነዚ ኣብ ኣስመራ ዘሎ ስርዓት ምቅላዕ ቀዳማይ ዕላማና ክኸውን ምተገብኦ። እንተኾነ ግን ብኹሉ ዓለም ዝተፈንፈነ ብልሹው ስርዓት ስለ ዝኾነ፣ ነዚ ዝባኑ ዝቐልዐ ምልካዊ ስርዓት ምስ ህዝብና ኮነ ምስ ዓለም ምልላይ ዘድሊ ኣይኮነን። ስለዚ ክንድህስሶ ዘለና እዚ ቀጺሉ ዝቐርብ ሕቶ እዩ። ንሱ ኸኣ ከምዚ ዝኣመሰለ ኣዝዩ ድሑር መሸከል ዘይብሉ ምልካዊ ስርዓት ከመይ ኢሉ እዩ ክሳብ ሕጂ ኣብ ስልጣን ጣጢሑ ዘሎ? እሞ ኸኣ ንሓጺር ግዜ ዘይኮነስ ንልዕሊ 20 ዓመታት። ንሕና ተቓወምቲኸ ንኸምዚ ዝኣመሰለ ብውሽጢ ዝቦኽቦኸ ስርዓት ስለምንታይ ኢና ገጢምና ዘይኣለናዮ ጥራሕ ዘይኮነስ፣ ስለምንታይ ኢና ኣብ ቅድሚ ህዝብናን ህዝቢ ዓለምን ከም ዝሓሸ መተካእታ ንኽንልለ ዘይበቓዕና? ነዘን ሕቶታት ኣብዚ ኣኼባና ንምምላስ እምበኣር፣ ንነብስና ብዘይንሕስያ ክንሓታ፣ ነቲ ስርዓት ድማ ብርትዓዊ መዐቀኒ ክንልክዖ ኣለና። ነቲ ስርዓት ምንእኣስ ወይ ሓይሉ ምቁንጻብ፣ ጽልውኡ ምጽባብ፣ ብስልቱ ምልጋጽ፣ ካብ ሓቂ ዝረሓቐ ገምጋም ምግባር ኣብ ፕሮፓጋንዳ የገልግል ይኸውን። ኣብ ምምእዛን ስትራቴጂያዊ ቃልሲ ግን ኣዝዩ ኣጋጋዪ እዩ። ስለዚ እቲ ኣብ ስልጣን ንኽጸንሕ ደሪኽዎ ዘሎ ሓይሊ ኣለሊና፣ ኣብ ሓቂ ዝተመርኮሰ ገምጋም ድሕሪ ምግባር፣ ዘድምዕ ኣገባብ ቃልሲ ንምቕያስ የኽእለና። ስለዚ እቲ ኣብ ስልጣን ንኽጸንሕ ደሪኽዎ ዘሎ ሓይሊ ኣለሊና፣ ኣብ ሓቂ ዝተመርኮሰ ገምጋም ድሕሪ ምግባር፣ ዘድምዕ ኣገባብ ቃልሲ ንምቕያስ የኽእለና። ካብቲ ብሰን ጹ እቲ ውሩይ ቻይናዊ ወተሃደራዊ ስትራቴጂስት ቅድሚ 2600 ዓመት ዝጸሓፎ ንምጥቃስ፣ ንነብስኻ እንተፈሊጥካያ፣ ንጸላኢኻ ድማ እንተፈሊጥካዮ፣ ኩሉ ሳዕ ክትስዕር ኢኻ። ነብስኻ እንተፈሊጥካ፣ ንጸላኢኻ ግን እንተዘይፈሊጥካዮ፣ ሓንሳእ ትስዕር፣ ሓንሳእ ድማ ትሰዓር። ንነብስኻ እንተዘይፈሊጥካያ፣ ንጸላኢኻ ኸኣ እንተዘይፈሊጥካዮ ግን፣ ኩሉ ሳዕ ትሰዓር ኢሉ ሳን ጹ። ለባም መሃሪ ምዕዶ እዩ። እምበኣር ንሕና እውን ኣብ ቅድሚ ጽሩይ መስትያት ደው ኢልና፣ ነቲ ጽቡቕን ሕማቕን መዳያት መልክዕና ብዘይ ንሕስያ ክንርእዮ ኣለና። ከምኡ እንተጌርና ጥራሕ ከኣ ኢና ሓያል ጎድንና ከነርጉድ፣ ድኹም መዳይና ድማ ከነህስስ እንኽእል። ካብ ሃገር ተሰዲድና፣ ርሒቕና፣ ነቲ ኣብ ውሽጢ ሃገር ዘሎ ፖለቲካዊ ሕማም ካብ ማዕዶ ኣነጺርና ከነለልዮ ኣይከኣልናን። ሕማም እንተዘይተፈሊጡ ድማ መድሃኒቱ ኣይፍለጥን እዩ። ስለዚ ተቓውሞና ኣብ ፈለማ ካብቲ ዘሎ ውሽጣዊ ሓቂ ዝተበገሰ ዘይኮነስ፣ ምስቲ ጽቡቕ ድሌትና ንዝሳነ፣ ንሕልናና ዘርዊ መርትዖታት ዘይብሉ ዘጋጊ መርገጺታት ወሲድና። ነዚ ኣብ ክውንነት ዘይተመርኮሰ ፖለቲካዊ ትሕዝቶ ድማ ንህዝብና ክንምህር ፈቲንና። እዚ ኸኣ ምድንጋራት ፈጢሩ፣ እቲ ስርዓት ዕድሚኡ ከናውሕ ሓጊዙ፣ ኣብ ቅድሚ ዓለም እውን እቲ ግቡእ ሚዛንና ክንረክብ ኣይከኣልናን። ሓደ ካብቲ ክፍለጥ ዘለዎ ግን፣ ነቲ ኩነት ዘሳጥሕ ሕሉፍን ታሪኽን ህሉው ፖለቲካዊ ሓቅን ነይሩ ኣሎ እውን ሕጂ። ከም ኤርትራ ዝኣመሰለት ሓዳስ ሃገር፣ ተመኩሮ ናይ ፖለቲካዊ ቃልሲ ዘይብላ፣ ብፍላይ ድማ ውድድር ናይ ብዝሒ ሰልፋዊ ባህሊ ዘይማዕበለት፣ ኣብ መጀመርያ ብዙሓት ፖለቲካዊ ውድባት ክህልዋ ግድን እዩ። ካብ ምልኪ ናብ ተዛማዲ ዲሞክራሲ ዝሰገራ ሃገራት ተመሳሳሊ ተመክሮ ዘለወን ውሑዳት ኣይኮናን። እተን ተቃወምቲ ውድባት መሰረታዊ ፖለቲካዊ ፍልልይ ዘይብለን፣ ብናይ ውልቀ ሰባት ዘይምቅዳው ዝተገማምዓ ምዃነን እውን ዘገርም ኣይኮነን። ውድባት ውልዶ እንከለዋ ተጻባኢ ሓይሊ ክሰልኽ እሞ ክዘርገን፣ ሓዊ ከሳውርን ከዳኽምን ምዕዛብ እውን ዘመክሕ ኣይኮነን። ስለዚ በብዝመስለና ምልኪ ንምቅዋም ተበጊስና። ኣብቲ ጉዕዞ ብዙሕ ዝተሓላለኸ ዓቐበትን ቁልቁለትን ኣጋጢሙና፣ ግን ቃልስና ከኣ ቀጺሉ። ከይሰልከና ስለ ዝቐጸልና ድማ ነቲ ስርዓት ኣብ ቅድሚ ህዝቢ ኤርትራን ህዝቢ ዓለምን ኣቃሊዕናዮ። እዚ ግን ስልታዊ ዓወት ደኣ እምበር እቲ ናይ መወዳእታ ሸቶና ኣይኮነን። ካብቶም ዝዓገቱና ንልብመሎም ጉጉያት ሜላታትና ንምጥቃስ እምበኣር፣ ፖለቲካዊ ቃልሲ ፍልልይ ናይ ዝተፈላለየ ኣረኣእያ ዘለዎም ሰባት ደኣ እምበር ናይ ውልቃዊ ጽልእን ህልኽን ቃልሲ ኣይኮነን። ንተቃዋሚ ከም ጸላኢ፣ ከም ከዳዕ፣ ከም ጸረ ሃገር ጌርካ ምግላጽ ማለት፣ ከምቲ ናይ ህግደፍ ድሑር ኣገባብ ቃልሲ ምጥቃም፣ ነቲ ዘለና ዓቕምን ሓይልን ብከንቱ ክባኽን ሓጊዙ። እቲ ኣብ ውሽጢ ዘሎ ናይ ተቃውሞ ምንቅስቓስ ሓይሉ በዞም ብብዝሒ ዝእሰሩን ዝቕተሉን ዘለዉ ንጹሃት ዜጋታትናን ዓዲ ገዲፎም ዝፈልሱ ዘለዉ መንእሰያትናን ዝግለጽ ኣብ ወጻኢ ብዘለና ተቃወምቲ ኣይተለለየን። በንጻሩ፣ ክሳብ ስርሒት ፎርቶ ዝገሃድ ኣብ ውሽጢ ሃገር ተቃውሞ ክረአ ኣይክእልን እዩ፣ ቅሂሙ እዩ በሃልቲ ኢና ኔርና። ስለዚ ኣብ ክንዲ ነዚ ኣለሊኻ ኣካሉ ኮይንካ ምቅላስ፣ በልማማ ንኹሉ ዘጽቀጠ ከም መሳርሒ ህግደፍ ምግላጽ ስትራቴጂካዊ ጌጋ እዩ ነይሩ። እዚ እቲ ስርዓት ከሲብሉ ንተቃወምቲ ኣዳኺሙና እዩ። ካብ ኩሉ ሃሳዪ ዝነበረ ግን እቲ ጸሊም ምዕራፍ ኣብ ታሪኽ ሓርነታዊ ቃልስና ኣብ መንጎ ህዝባዊ ግንባርን ተጋድሎ ሓርነትን ዝተኻየደ ኲናት ሕድሕድ ዝፈጠሮ ቅርሕንቲ ምቕጻሉ እዩ። እዚ ነቲ ኣብ ቃልሲ ዝተሳተፈ ሓድሽ ወለዶ ብኣሉታ ጸልይዎ። ታሪኽ ከም መምሃሪ ኣብ ክንዲ ምጥቃም፣ ከም መንገዲ ግዝያዊ ፖለቲካ ክስርሓሉ ምህቃን ሃሳዪ ነይሩ። ተቃወምቲ ውድባት ነጻነተን ሓልየን ብዘይ ዳግማዊ ጸቕጢ ቃልሰን ከሰላስላ ኣይከኣላን። እዚ ንዕቤትን ተቐባልነትን ተቃውሞ ዓጊትዎ። ምስዚ ተደሚሩ ድማ ናይ ካልኦት ሃገራት ኣገባብ ቃልሲ ከም ዘለዎ ምቕዳሕ ርኡይ ምድንጋራት ፈጢሩ። ኣብ መወዳእታ ድማ ነንሓድሕድና ምንኣስ ከይኣክል ተቃወምቲ ኣይጠቕሙን እዮም ዝብል ብኹሉ ኩርናዓት ምስ ተደጋገመ፣ ንሕና እውን ነቲ ዘረባ ብምድጋም ነብስና ኣነኣኢስና። ነቲ ኣባና ተስፋ ኣንቢሩ ዝነበረ ህዝቢ ድማ ነብስና ብምቁንጻብ ተስፋ ኣቑሪጽናዮ። እቲ ክረአ ዘለዎ ሓቂ ግን፣ እቶም ኣይጠቕሙን እዮም ዝብሉና መጋበሪ ድሌቶም ስለ ዘይኮንና ጥራይ እዩ። እዚ ኸኣ መርኣያ ሓይሊ ደኣ እምበር መርኣያ ድኻም ኣይኮነን። እምበኣር ካብዚ ሃብታም ተመክሮ ዝተምሃርናዮ እንተልዩ፣ ጉዕዞና ገምጊምና መኣዝንና ከነተዓራሪ ምውሳንና እዩ። ሎሚ ኩሉ ኤርትራዊ ፖለቲካዊ ፍልልያቱ ብዘየገድስ፣ መበቆሉ፣ ብሄሩ፣ ከምኡውን ሃይማኖቱ ብዘየገድስ ዓወት ናይዚ ኣኼባ ይምነ ኣሎ። ምኽንያቱ ብሓባር ክንቃለስ እንኽእለሉ ፖለቲካዊ ባይታ እንተፈጢርና፣ ኣብ ክንዲ ብተናጸል ብሓባር ከነድምዕ ከም እንኽእል ኩላትና ስለ ንኣምን። እዚ እምነት እዚ ብዝተፈላለየ መልክዓት፣ ኣብ ኣኼባታት፣ ኣብ ሰላማዊ ሰልፍታት፣ ኣብ ዜና ማዕከናት፣ ውልቃዊ ለበዋታትን ተገሊጹ ኣሎ። ስለዚ እዚ ተበግሶ ድምር ናይዚ ኩሉ ዝተኻየደ ቃልሲ ዝፈጠሮ ድሌት ኩሉ ዜጋ ዘንቀሎ ደኣ እምበር ናይ ውድባት ወይ ውልቀ ሰባት ተበግሶ ኣይኮነን። መዓልቱ ስለ ዝኣኸለ፣ ኩላትና ድማ ኣብ ቃልሲ ስለ ዝለበምና ኢና እቲ ዘራኽበና ካብቲ ዝፈላለየና ስለ ዝረጉድ ኣብዚ በጺሕና ዘለና። ስለዚ ኣብዚ ኣኼባ ትጽቢትን ሓደራን ናይ ኩሉ ህዝብና ከነማልእ እላቦ። ታሪኽ ይጽበየና ስለ ዘሎ። ዘለኣለማዊ ክብሪ ንሰማእታትና፣ ዓወት ንተቓለስቲ ዜጋታትና፣ ኤርትራና ንዘለኣለም ትንበር። 27 ሕዳር 2015፣ ናይሮቢ፣ ኬንያ። ምዑዝ መግዛእቲ ሓፂን ሰንሰለቱ፣ መንዘይጠዓመ ሓፁር ቤት ማእሰርቱ። ኣደራዕ ፅፍዒ ተካል ስምብራቱ፣ ኣበደን መግዛእቲ ካብ ሱር መሰረቱ። ዕላማና ዓወት ወይ ሞት ኣይመረናን ሓሞት። ሰላም ዝኸበርኩም ሰማዕትና፣ ካብዚ ቀጺልና ካብ 27 ክሳብ 29 ሕዳር ኣብ ናይሮቢ ኬንያ ኣብ ዝተጋብአ ዋዕላ ሃገራዊ ምምኽኻር ምስ ዝተሳተፉ ክልተ ኤርትራውያን ደለይቲ ፍትሒ ተቓለስቲ ኣምባሳደር መሓመድ ኑርን ኣቶ መንግስተኣብ ኣስመሮምን ዝገበርናዮ ቃለ መሕትት ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ዝኸበርካ ክቡር ኣምባሳደር ኣቶ መሓመድ ኑር ከምኡውን ኣቶ መንግስተኣብ ኣስመሮም፣ ኣብዚ ኣብ ኬንያ ዝተጋብአ ዋዕላ ሃገራዊ ምምኽኻር ተረኺብኩም ኣለኹም እሞኒ፣ እቲ ዋዕላ ከመይ ከም ዝነበረ ንሰማዕትና ክተካፍልዎ ምሓተትኩም። መጀመርያ እዚኣ ሓዳሽ ተመክሮ እያ። ቅድሚ ሕጂ ኮይና ኣይትፍለጥን እያ። ኣብ መንጎ ውድባት ገሊኣን ኣባላት ናይቲ ባይቶ እየን፣ ገሊኣን ከዓ ወፃኢ ካብቲ ናይ ባይቶ እየን። ዕድል ከማን ኣይነበርን ክራኸባ ኣብ ከምዚ ዝኣመሰለ። ስለዚ እታ መጀመርያ እታ ሓንቲ ፅብቕቲ ዕድል ማለት ኩለን ውድባት ኣንፃር እዚ መንግስቲ እዚ ማለት ዝቃለሳ ዘለዋ ተራኺበን እዩ። ካልኣይቲ እቲ መደብ ናይታ ኣኼባ ፅብቕቲ ነይራ። ኣብ ከመይ ጌርና ነዚ መንግስቲ እዚ ንልግሶ እያ ትትኩር ነይራ። እቲ ነጥቢ ድኽመታት ናይዚ መንግስቲ እንታይ እዩ? ነጥቢ ድኽመታት ናይ ተቃወምቲ ሓይልታት ከ እንታይ እዩ? እቲ ሓይሊ ማለት እቲ ናይ ሓይሊ ናይ እንታይ ሽሙ ዓቕምታት ናይ እዚኣተን ተቃወምቲ ሓይልታት ከ ከመይ እዩ ዕድል ናተን? ኣብ ምንታይ ምርኮስ እቲ ስትሮንግ ፖይንትስ ናተን እንታይ ፋክተርስ እዩ እቲ ስትሮንግ ፋክተርስ ንዓኣን ዝሕግዝ መንግስቲ እዚ ክልግሳ? እንታይ እዩ እቲ ስትሮንግ ፖይንትስ ናይቲ መንግስቲ ከዓ ኣብ ተጠቒሙ ዝቕፅለሉ ዘሎ? ነዚ ከዓ ብኸመይ ጌርካ ትሰግሮ? እቲ ጥቕምታት ናትካ ከመይ ጌርካ ትምዝምዞ? ናይቲ ድኽመታት ናይቲ መንግስቲ ከዓ ከመይ ጌርካ ትምዝምዞ? ኣብኡ ነይሩ እቲ ወረቐት ዝቐረበ ኣብዚ ትትኩር ነይራ። እዚ ከዓ ሓደ ኣውንታዊ። እቲ ቀዳማይ ውድባት ዘይራኸባ ዝነበራ ተራኺበን ማለት እዩ። ካልኣይ ከዓ እቲ ገምጋም እንታይ እዩ ነይሩ? እቲ ቀንዲ እንታይ ሽሙ ቶፒክስ ኣብኡ ዝዛረቡ። ሳልሳይ እቲ መንፈስ ናይ እዚኣተን ውድባት ኣዝዩ ላዕሊ ነይሩ። ቨሪ ቶለረንት ነይሮም ከማን ኢች ኣዘር። ብዙሕ ዘይሰማምዐሉ ዝነበሩ ነገራት ቀደም ካብኡ ተሰማሚዖም ማለት ተራእይዎም እዩ። እዚ መንግስቲ እዚ ሓድነትካ ከይዓቀብካ ክትልግሶ ኣይትኽእልን ኢኻ። እዚ ዳርጋ ብሩህ ኮይኑ ተራእይዎም ንኩሎም እዛቶም መንግስታት እዞም ውድባት ኣብ ናእሽቱ ነገራት ማለት ዝገራጨዉ ዝነበሩ ዳርጋ ሕጂ ዓብዪ ትምህርቲ ሂብዎም። እዚ ኣኼባ እዚ ካሊእ ከዓ እታ ዲክላሬሽን ዝወፀት ካብኡ ከዓ ብናተይ ርእይቶ ኣውንታዊት ነይራ። ከምኡ ዝኣመሰለ ኣኼባታት እንድሕር ተደጋጊሙ ከዓ ነቲ ተቃወምቲ ሓይልታት ፅቡቅ ገይሩ እንታይ ሽሙ ይገብሮ፣ የራኽቦ። እቲ ዝምድና ናቱ ከዓ ይሕይሎ። ናይ ሓባር ስራሕ ክሰርሕ ከዓ ይሕግዞ። ስለዚ ብናተይ ርእይቶ ብሕፅር ዝበለ ምናልባት ቋንቋ ትግርኛ ትሓፅረኒ ስለ ዘላ ገሊአን ቃላት ኣዝዩ ብናተይ ርእይቶ ኣውንታዊ ነይሩ። ተስፋ ንገብር ከምኡ ዝኣመሰለ ኣኼባታት ከኣ እንተዝመጽእ ዝያዳ ንቕድሚት ምደፍኦ ነይሩ ነቲ ተቃውሞ ሓይሊ ስራሕ። ነቲ መዓልቲ ናይቲ መንግስቲ ከኣ ማሕጸሩ ነይሩ። የቐንየለይ። ኦኬ። ኣረ ኣቶ መንግስተኣብ ብወገንካ? ኣነ ብወገነይ ከምቲ ኣምባሳደር ኣሕመድ ኑር ዝበሎ፣ እቲ ኮንፈረንስ ወይ እቲ ዋዕላ ኣዝዩ ጽቡቕ እዩ ነይሩ ክብል እኽእል። ኣብዚ ኮንፈረንስ እዚ ዝቐረቡ ዝተጸንዑ ወረቓቕቲ ነይሮም ብክኢላታት ማለት እዩ። ንሱ ኸኣ እቲ ሓያል ጎንን ድኹም ጎንን ናይ ተቓወምቲ ውድባት፣ ሓያል ጎንን ድኹም ጎንን ናይ መንግስቲ፣ እዚ መንግስቲ እንተመጺኡ ክፍጠር ዝኽእል ተርእዮታት፣ ሲናርዮታት እንታይ ምዃኑ ወዘተ፣ ነዚታት ዘጠቓልል ዝተዳለወ መጽናዕትታት ነይሩ። እቲ ኮንፈረንስ እውን ነዚ መጽናዕትታት እዚ ሰሚዑ፣ ድሕሪኡ እውን ኣብኡ ናቱ ርእይቶታት ሂቡ። እቲ ዝወሃብ ዝነበረ ርእይቶታት ከኣ ብጣዕሚ ሓጋዚ እዩ ነይሩ። እቶም ተቓወምቲ ውድባት፣ ካብ ሃገራዊ ባይቶ፣ ኣባላት ሃገራዊ ባይቶ ዝነበሩ ተቓወምቲ ውድባት ወጻኢ፣ ካብ ሃገራዊ ባይቶ ዝኾኑ ተቓወምቲ ውድባት ዝተሳተፍዎ ነይሩ። ደቂ ኣንስትዮ እውን ነይረን። እቲ ዲስካሽን ከኣ ብጣዕሚ ምዕቡል ስልጡን ነይሩ። ምጽውዋር ዘለዎ፣ ነንሓድሕድካ ምስምማዕ ዘለዎ፣ ርእይቶኻ ብነጻ ትገልጸሉ፣ ጫውጫው ዘይብሉ ዓይነት ተመክሮ ስለ ዝነበረ ብጣዕሚ ንዓይ መሲጡኒ። ካብቲ ዝሓለፈ ተመክሮታትና ፍልይ ዝበለ ኮይነ ረኺበዮ። እዚ ኸኣ ተስፋ ይህበካ ኣብ መጻኢ ናብ ዝሓሸ ደረጃ ክንከይድ ምዃንና ማለት እዩ። ኣብ መወዳእታ ኸኣ ሓንቲ ኮሚቴ መዚዝና ኣለና። እዛ ኮሚቴ እዚኣ ኸኣ እዞም ተቓወምቲ ውድባት ናይ ኤርትራ ፕሮግራሞም ይኹን ዓቕምታቶም ይኹን ኣረኣእዮም ይኹን ዝጥርንፉሉ ናብ ሓደ መኣዝን ዝውጅህሉ ዓይነት ኩነታት ብኸመይ ኣገባብ ይፍጠር፣ ነዚ ስርዓት እዚ ንምውዳቕ እንታይ እንታይ ክንገብር ኣለና፣ እቲ ናይ ምስግጋር መድረኽ ስሙዝ ወይ ከዓ ልሙፅ ክኸውን እንታይ ምድላዋት የድሊ ወዘተ ንዝብሉ ሕቶታት ምስ ኩሎም ተቓወምቲ፣ እዞም ኣብዚ ዝተሳተፍና ጥራይ ዘይኮነስ ዋላ ካልኦት እውን ዘይተሳተፉ ተልዮም እውን እናተራኸበት ሓደ ንድፊ ወይ ድራፍት ኣቕሪባ ካልኣይ ከም ዝኣመሰለ ኣኼባ ክንራኸብ ወይ ክትጽውዓልና እሞ ኣብኡ ኸዓ ነዚ ድሮ ሕጂ ተኸፊቱ ዘሎ ኣወንታዊ ባይታሰ ኣብ ግብሪ እንታይ ከመይ ጌርና ክንልውጦ ንኽእል ዝብል ኣርእስቲ ከኣ ኣልዒልና ክንዘራረበሉ ኢና። ስለዚ ብጣዕሚ ጽቡቕ እዩ፣ ተስፋ ዝህብ እዩ። እቲ ባይታ ተኸፊቱ ኣሎ፣ ተመድሚዱ ኣሎ። ሕጂ ክንሰርሓሉ፣ ነዚ ክንሰርሓሉ እንድሕር ክኢልና ካብዚ ዝጸናሕናዮ ኩነታት ናብ ዝሓሸ ከሰጋግረና እዩ ዝብል እምነት ኣለኒ። ቅድሚ ሕጂ ተቓወምቲ ውድባት ኣብ ዝተፈላለየ ኣኼባታት ኣብ ዝተፈላለየ ሃገራት እውን ይራኸባ ነይረን እየን እሞ፣ ድሕሪ ነፍሲ ወከፍ ኣኼባ ግን ከምቲ ትጽቢት ዝግበረሉ ኣይስጉምን። ክሳብ ሕጂ ዘሎ ሕልኽላኽ ኣብ ደንበ ተቓውሞ ርኡይ እዩ። እዚ ኣኼባ እዚ ምናልባት ዝሃድአ ወይ ከዓ ዝሓሸ ምርዳእ ነይርዎ እንተኾይኑ ካብ ምንታይ እዩ መንጭዩ? ሕጂ ህዱእ ልዙብ ኣቀራርባ ወይ ከዓ ሓባራዊ ምርዳእ ዝህልወሉ ምኽንያት እንታይ እዩ እቲ መንቀሊኡ? መጀመርያ መንቀሊኡ እቲ ሕቶታት ቀሪቡ ዝነበረ ኣብ ምንታይ ምርኮስ እዩ? ማለትሲ ነዚ መንግስቲ እዚ ከመይ ጌርና ንልግሶ ዝብል እዩ ነይሩ። እቲ ኩሉ ማለትሲ ድኽመታት ናይቲ መንግስቲ፣ ሓይሊ ናይቲ ተቃወምቲ ሓይልታት፣ እዚ ብሓባር ተረድኦ ስለ ዘለዎ ኣብ መንጎ እዚኣተን ውድባት ዳርጋ እዚ ሓደ ካብቲኣተን ረቋሒታት ዝሓገዞ ማለት እዚ እንታይ ሽሙ እዩ። ካልኣይ ከዓ ናይ ስልጣን ውድድር ኣይነበሮን። ኣብ መርሕነት መዓር መን እዮም ዝርቁሑ ዝብል ኣይነበሮን። እዚ ሓደ ካብቲ ድኽመታት ናይቲ ተቃወምቲ ሓይልታት እዩ። ኩሉ ግዜ እቲ ባእሲ ኣብ ዘይጠቅም ነገራት ኣብ ናይ ስልጣን እንታይ ሽሙ እታ መርሕነት ከም በዓል መን እያ ማጆሪቲ ክህልዎም ዝብል ንሕና ካይንተርፍ ዝብል ኣብ ከምዚታት እዩ እቲ ፍልልያት ቀደም ዝነበረ። እዚ ኸኣ ኣይነበረን፣ ናይ ስልጣን እንታይ ሽሙ ሕቶ ኣይነበረን ኣብኡ። ካልኣይ ከኣ ናይ መደባት፣ ኣብቲ ናይ መደባት ከም ዝተፈላለየ ርእይቶታት ስለ ዘሎ፣ ዝተፈላለየ ማለት መደባት ስለ ዘሎ፣ እዚ ሊበራል ኣሎ፣ ሪሊጅስ ኣሎ፣ ናይ ናሽናሊቲስ ኣሎ። ማለት ኩሉ ሓደ ናተይ እንታይ ሽሙ ኣብቲ ፕሮግራም ናቱ ቁሩብ እንታይ ሽሙ ዝያዳ ክህልዎ ዝብል ሕቶታት ስለ ዘሎ፣ እዚ ከኣ ኣይነበሮን እዚ። ስለዚ እቲ ዝነበረ መደብ ንኹሉ ዘዛምድ፣ ንኹሉ ዘራኽብ ስለ ዝነበረ ግርጭታት ኣይተፈጠረሉን። ካልኣይ፣ ሳልሳይ ከኣ እቲ ተመክሮታት ዝሓለፈ ናይቲ ግርጭታት ኣብ ምንታይ ከም ዘብጽሓ ነዚ ተቃወምቲ ሓይልታት ከኣ ዳርጋ ሰብ እንዳተማሃረት እያ ትኸይድ ዘላ። እዚ ናተይ ገምጋም ምናልባሽ ኣሕጺረ ይኸውን። ኦኬ፣ ተወሳኺ ክህልወካ፣ ምክንያቱ ኦኬ። እዋ። ትቐንዕ ነይራ። ኦኬ። ሓደ እቲ ኩነታት ናይ ሃገርና ኣብ ዝኸፍአ ደረጃ ይኸይድ ኣሎ፣ ናብ ብርሰት ገጹ ይኸይድ ኣሎ። ስለዚ እቲ ጉዳይ ናይ ሃገርና ምድሓን ወይ ከዓ ናብ ብርሰት ምእታው ደረጃ በጺሑ ስለ ዘሎ፣ ኩሉ ሰብ ኣብዚ ተረድኦ፣ እዚ ማዕረ ተረድኦ ነይርዎ ክንብል ንኽእል። ዘለናዮ ግዜ ሕማቕ እዩ፣ ዕድል ዝህብ ኣይኮነን። ቀልጢፍና ገለ እንተዘይጌርና ሃገርና ናብ ሕማቕ ኩነታት ክትወድቀሉ ትኽእል ዕድላት ኣሎ ዝብል ተረድኦ ኣብ ኩሉ ነይሩ ማለት እዩ። ሓደ እቲ ካብቲ ክዕውት ዝገበሮ እዚ፣ እቲ ካልኣይ እቲ ተቃወምቲ ውድባት እውን ደኺሙ እዩ። በቲ ናይ ቅድሚ ሕጂ ክኸይድ ዝጸንሐ ምትህልላኽ፣ በቲ ናይ ቅድሚ ሕጂ ክኸይድ ዝጸንሐ ኣብ ናይ ሕድሕድ ምውድዳር ገለመለ ዝደኸመ ይመስለኒ። ሕጂ እሱ ፍረ ከም ዘይብሉ ሓቢርካ እንድሕር ሰሪሕካ፣ ተሓጋጊዝካ እንድሕር ሰሪሕካ ጥራይ ክትዕወት ከም ትኽእል እናተረድአ ስለ ዝመጸ፣ እዚ እውን ካልኣይ ረቋሒ ነይሩ ነቲ ኣኼባ ንምዕዋቱ። ሳልሳይ እቲ ኣዳላዊ ኣካል መድረኽ ንሃገራዊ ዘተ እዩ። ከም ፋሲሊቴተር ወይ መሳለጢ ኣካል ኮይኑ ነቲ ርእይቶታት ናይ ኩሉ ብነጻ ክፈስስ ዘፍቀደ ኣካል ስለ ዝነበረ ሓድሽ ተመክሮ እዩ ማለት እዩ። ኣብ መንጎና ባዕልና ኤርትራውያን ብኤርትራውያን ኮይንና ዘካየድናዮ ኣኼባታት፣ ነጻ ኮይንና ዘካየድናዮ ኣኼባታት ስለ ዝነበረ እውን ሓድሽ ተመክሮ ኮይኑ ሓጊዙ እውን ክብል እኽእል እየ ንሱ እውን። ስለዚ እዚታት እየ ክውስኽ ዝኽእል። ምናልባት ናብ ምዝዛም ገጽና፣ ምክንያቱ ሓጺር ስለ ዝኾነ እቲ ርክብና እምበር፣ ካባኹም እኳ ብዙሕ ነገር ክውሰድ እዩ ዝግብኦ። ካብዚ ዝተኻየደ ዋዕላ ንብድሕሪ ሕጂ ክንመሃረሉ ዘለና፣ ከም ሕጽረታት ዝኣመሰለ ወይ ጉድለታት እንተነይሩ፣ ብኸመይ ክምላእ ኣለዎ? ዋላ ካብተን ዘይተሳተፋ ውድባት ንምሕቋፈን፣ ንኣብነት ኣብቲ ኣኼባ ዘቲኹምሉ እንድሕር ኮንኩም፣ ኣብቲ ዘካየድኩምዎ ናይ ውድባት ዕጹው ኣኼባ፣ ኣብኡ ዘጋጠመኩም ቻለንጅስ እንድሕር ነይሩ፣ ዘርኣየኩም ነገር ብሕጂስ ከመይ ጌርካ ክዕረን ክመዓራረን ከም ዘለዎ፣ እንታይ መልእኽቲ ኣለኩም ነተን ኣብዚ ዘይተሳተፋ ውድባት እውን? ናተይ ግምት እዚ ኣኼባ እዚ ጽቡቕ ነይሩ። ማለት ዝተዳለወሉ ኣኼባ ነይሩ። ስለዚ ግርጭታት ኣይተፈጠረን። ከምቲ መንግስተኣብ ዝበልዎ፣ ከምቲ ናተይ ርእይቶ ኸኣ ኣይነበረን። ካልኣይ ዕድል እንተ ዝርከብ፣ ከምኡ ዝኣመሰለ ኣኼባ እንተ ዝርከብ፣ እቲኣተን ሕጂ ኣብኡ ዘይተሳተፋ ውጽኢት ናቱ ክሰምዓ እየን። ስለዚ ምናልባሽ ንሳተን እውን እንተ ንርከብ ምሓሸና ነይሩ ዝብል ኣብኡ እውን ክበጽሓ ይኽእላ እየን። ስለዚ ብናተይ ርእይቶ፣ ጉድለታት ነይርዎ፣ ቻሌንጅ ዝገበረልና ነገር ኣይነበረን። ንትምነ ነይርና እቲኣቶም ዘይተረኸቡ ክርከቡ። ምኽንያታት ናቶም ከኣ ምናልባሽ ኣይንፈልጦን ክንብል ኣይንኽእልን ኢና፣ ግን ከኣ ብጋህዲ እዚ እዩ ክንብል ከኣ ኣይንኽእልን ኢና። ኣስመሮም ብወገንካ መንግስተኣብ። ኦኬ፣ ካብቲ ኣብ መጻኢ ቁሩብ ከነመሓይሾ ኣለና ዝብሎ ነገራት እንታይ፣ እቲ ሓደ እቲ ኣጀንዳታት ኣቐዲሙ እንተ ደኣ ተላኢኹ ናብቶም ክሳተፉ ዘለዎም ኣካላት፣ ሽዑ ነፍሲ ወከፍ ሰልፊ ኣብ ውሽጡ ተኻቲዑ፣ ተመያይጡ፣ ሓሳባት ኣሀብቲሙ፣ ኣማዕቢሉ ክመጽእ ስለ ዝኽእል፣ ቅድሚ ንውሕ ዝበለ ግዜ ምሕባሩ የድሊ ማለት እዩ። ካልኣይ፣ ኣብቲ ተሳትፎ ናይቶም ውድባት ከኣ፣ እቲ ዘዳለወ ኣካል፣ ዋላ ባዕሉ እውን ዝገለጾ ማለት እዩ፣ ድሒርና ዝፈለጥናዮም፣ ክንዕድሞም ዝነበረና ግን ዘይዓደምናዮም ኣካላት ነይሮም እውን ኢሉ ማለት እዩ። እዚ እውን ኣብ መጻኢ ክመሓየሽ ምዃኑ ኦልሬዲ ፈሊጦምዎ ኣለዉ ንሳቶም፣ ከመሓይሽዎ እዮም ከኣ ማለት እዩ። እዚታት ክመሓየሽ ይደሊ። ሳልሳይ፣ እቶም ተዓዲሞም ክንመጽእ ኢና ኢሎም ዝነበሩ ዝተረፉ እውን ኣለዉ ማለት እዩ። ንሳቶም ከኣ ክሳተፍሉ ዝኽእሉ ኣገባባት ክመጽእ ኣለዎ። እቲ ጌጋ ናታቶም እዩ፣ እንድሕር ተዓዲሞም፣ ሕራይ ኢሎም፣ ጸኒሖም ኣብ መወዳእታ ሰዓት ክተርፉ ቅኑዕ ኣይኮነን። ስለዚ ንሳቶም እውን ዝሳተፍሉ ኩነታት ክንፈጥር ኣለና በሃላይ እየ። ስለዚ ቴክኒካል እቲ ጉድለታት ዝበሃልሲ ቴክኒካል ኣብቲ ምድላው ድዩ፣ ኣብቲ መን ክሳተፍ ኣለዎ ድዩ፣ ወዘተ ወዘተ ዝረአ ዝነበረ ቴክኒካዊ ሕጽረታት ንዕኡ ምምዕርራይ ተዘይኮይኑ፣ እቲ ካልእ እቲ ዝቐረበ ኣጀንዳታት፣ ዝተገብረ ምድላዋት ወዘተ ብጣዕሚ ዝነኣድ እዩ ነይሩ ማለት እዩ። እሞ መወዳእታ፣ ንህዝቢ ወይ ከዓ ንሰማዒ ከተመሓላልፍዎ ትደልዩ መልእኽቲ እንተሎ በዚ ኣጋጣሚ፣ ንዓኹም ክህበኩም እታ ዕድል። እዚ ህዝብና ኣብ ደገ ዘሎ ዝሒሉ እዩ ዘሎ። ነቲ ተቃወምቲ ሓይልታት ደገፍ ዳርጋ እንዳጎደለ እንዳጎደለ እዩ ዝኸይድ ዘሎ። እንድሕር ከምኡ ኮይኑ ከዓ እተን ሓይልታት ከዓ ብዝቐልጠፈ ግዜ ነዚ መንግስቲ እዚ ክውድቓ ኣይኽእላን እየን። ስለዚ እዚ ኤርትራውያን ኣብ ዲያስፖራ ዘሎ ካብቲ ተቃወምቲ ሓይልታት ንሱ ዘይተሳተፈሉ ብሓገዝ ንሱ ማለት እንተዘየበርከተ፣ እዚ መንግስቲ እዚ ከምዚ ቤተን ተቃወምቲ ሓይልታት ደገፍ ናይቲ ህዝቢ ማለት ዘይብለን ክኸይድ ኣይርእን እዩ። ኣብ ደገ ዘሎ ተቃዋሚ ሓይሊ እንተዘይሓየለ ከዓ ምጽብራቕ ኣብ ውሽጢ ክገብር ኣይክእልን እዩ። ወላ ኣብቲ ውሽጢ ዘሎ ንባዕሉ ዕድል የብሉን፣ ማለት ነፍሱ ክሰርዕ ዕድል የብሉን። ካሊእ ከዓ ተስፋ ኣይረክብን እዩ ዘሎ ካብቲ ደገ ዘሎ ሓይሊ፣ ካብቲ ደገ ዘሎ ከዓ ህዝቢ። ስለዚ እቲ መልእኽቲ ናብቲ ህዝቢ ንልእኾ ሓያል ደገፍ ነዚ ተቃዋሚ ሓይሊ ኦልረዲ ኦርጋናይዝድ ኮይኑ ዘሎ ክህብ ኣለዎ። ከምኡ እንድሕር ኮይኑ እዚ ከዓ ብፅቡቅ ክሰርሕ ይኽእል እዩ። ናቱ ንፅብራቅ ከዓ ኣብ ውሽጢ ክርአየሉ እዩ። ናብ ውሽጢ ዘለዎ ከዓ ከተባብዕ ይኽእል ስለ ዝኾነ፣ ስለዚ እቲ ናይ ውሽጥን ናይ ደገን ተራኺቡ ከዓ ነዚ መንግስቲ ብዝቐልጠፈ ግዜ ክልግሶ እዩ ዝኽእል። ስለዚ እቲ ናትና ማለት መሰረታት ኣብ ዲያስፖራ ዕድል ዘለዎ ክሰርሕ እዩ፣ እቶት ኣለዎ። ከም ድላዩ ከዓ ፖለቲካ ብመርገጽ ናቱ ክገልጽ ይኽእል ስለ ዝኾነ፣ እዚ ብትብዓት፣ ብሓላፍነት፣ ምስቲ ተቃወምቲ ሓይልታት ተሳቲፉ ንዕኦም ከዓ ክድርኾም ኣለዎ፣ ምእንቲ ጽቡቕ ስራሕ ክሰርሑ ብዝቐልጠፈ ግዜ ከዓ ነዚ መንግስቲ ክልግሱ። Thank you. መንግስተኣብ፣ ፋይናል መልእኽቲ። ናይ መወዳእታ መልእኽቲ ኩሉ እኳ ኢልዎ እዩ ኣምባሳደር ኣሕመድ ኑር። ብሸነኸይ እንታይ ክብል ዝደሊ፣ ለውጢ ክመጽእ ተኮይኑስ ብህዝቢ እዩ ዝመጽእ። ስለዚ እቲ ህዝብና ካብ ናይ ተጸባዪ ምዃን ደረጃ ወጺኡ ናብ ተኻፋሊ ክኸውን፣ ተሳታፊ ክኸውን ክኽእል ኣለዎ። ሓደ ነዚ ናይ ህዝቢ ተሳትፎ ኣዳኺምዎ ዝጸንሐ እቲ ናህና ፋሕ ብትን ኢልካ ምጽናሕ ናይቲ ተቃውሞ እዩ። ኣብ ሓደ ንኸይዓስል ዓጊትዎ ጸኒሑ። ሕጂ እቲ ባይታ ተፈጢሩ ስለ ዘሎ፣ ህዝቢ ከኣ ነዚ ባይታ እዚ ከዕብዮ፣ ከሐይሎ፣ ብኹሉ፣ ብተሳታፍነቱ፣ ብንዋታዊ ሸነኻቱ ወዘተ፣ ብኹሉ ከሐይሎ ክኽእል ኣለዎ። እንተ ደኣ ለውጢ ክመጽእ ንደሊ ኮይንና ኣብ ኤርትራ። ስለዚ እቲ ዕማምሲ ናይቶም ተቃወምቲ ናይቶም ሰልፍታት ጥራይ ዘይኮነስ ናይ ነፍሲ ወከፍ ኤርትራዊ ዜጋ ዕማም እዩ። ነታ ሃገር ካብዛ ኣትያቶ ዘላ ቅልውላው ንምውፃእን ፍትሒ፣ ማዕርነት፣ ነፃነት ዝሰፈና ሃገር ንምህናፅን ማለት እዩ። የቐንየለይ፣ የመስግነኩም ስለ ዝሃብኩምና ሓበሬታ። Thank you. Thank you, thank you. ንኽዕውቶ ህዝባዊ ቃልሲ ሃገራዊ ሕቶ። ብዓዲ ቐልየ ንኽዕውቶ ህዝባዊ ቃልሲ ሃገራዊ ሕቶ። እምብለይ ንመግዛእቲ ኣይስልምን ከቶ። ኣርዑት መግዛእቲ ሓፂን ሰንሰለቱ፣ መን ዘይጠዓመ ሓጹር ቤት ማእሰርቱ። ኣድራዕ ጽፍዒ ተካል ስምብራቱ፣ ኣበደን መግዛእቲ ካብ ሱር መሰረቱ። ዕላማና ዓወት ወይ ሞት ኣይመረናን ሓሞት። ዝመረረ ህይወት ናይ ባዕዲ ዘበና ምሂሩኒ እዩ ኣነ ኣይፈትሖን እየ ቅናት። እዚ ጽንኩር ኩነታት ናይ ቃልሲ ተመክሮ ኣይኮነን ንጃህራ ናይ በረኻና ሕድሮ። ዝኸበርኩም ሰማዕትና፣ መደባትና ንምዝዛም ጽማቕ ዜናዊ ትሕዝቶ እንሆ። ኣብ ውሽጢ ዓዲ ኣቤቶ ብብልሒ ተቐሪጹ ብሬድዮ ወጋሕታ ዝተዘርግሐ ተንቀሳቓሲ ስእሊ ህዝቢ ኤርትራ ኣብ ትሕቲ መግዛእቲ ህግደፍ ንዝሓልፎ ዘሎ ኣደራዕ ብንጹር ዘንጸባርቕ ከም ዝኾነ ኣብ ውሽጢ ሃገር ዝነብሩ ዜጋታት ሓቢሮም። እቶም ዜጋታት ንወኪላት ድምፂ መድረኽ ኣብ ዝሃብዎ ሓበሬታ፣ ኤርትራዊ ከም እንስሳ ይምቋሕን ይባርን ከም ዘሎ ኣብ ውሽጥን ወጻእን ብዘለዉ ደለይቲ ፍትሒ ክንገርን ክእወን ምጽንሑ ጠቒሶም፣ እዚ ሓጺር ግን ከኣ ገዚፍ መልእኽቲ ዝሓዘለ ተንቀሳቓሲ ስእሊ እሱራት ዓዲ ኣቤቶ ልዕሊ ቃላትን ጽሑፋዊ ሰነዳትን ንማሕበረሰብ ዓለም ክዛረብ ምዃኑ ኣገንዚቦም። ህዝቢ ብርዱእ ምኽንያት ኣብ ኢዱ ተሪፉ ንዘሎ ልዑል መጠን ገንዘብ ናብ ጎረቤት ሃገር ሱዳን ከሕልፎ ይረአ ከም ዘሎ ወኪላት ድምፂ መድረኽ ካብ ውሽጢ ሃገር ኣቃሊሖም። መንግስቲ ኤርትራ ብፍላይ ኣብ ዞባ ከሰላ ተኸዚኑ ንዘሎ ኣማኢት ሚልዮናት ናቕፋ ዝውንኑ ሱዳናውያንን ኤርትራውያንን ነጋዶ ኣብ ከሰላን ፖርት ሱዳንን ናብ ዘሎ ሕሳባት ንግዳዊ ኮርፖሬሽን ቀይሕ ባሕሪ ባዶ 9 ብምቕራብ ኣብ ዑደት ዝጸንሐ መጠን ገንዘብ ከቐይሩ ከም ዝኽእሉ ምስ ሰብ መዚ መንግስቲ ሱዳን ኣብ ስምምዕ ምብጽሑ ዝዝከር ኮይኑ፣ ኣብ ውሽጢ ሃገር ዝርከብ ህዝቢ ነዚ ከም ኣማራጺ ወሲዱ ገንዘቡ ናብ ከሰላ ብሕቡእ የግዕዝ ኣሎ። ኤውሮጳዊ ሕብረት ነተን ኤልኒኖ ብዝጽዋዕ ጠንቂ ዘይስሩዕ ኩነታት ኣየር ዝኾነ ክስተት ተጸልየን ዘለዋ ኤርትራ እትርከበን ሃገራት ቀርኒ ኣፍሪቃ፣ ካሪብያንን ደቡብ ኣሜሪካን ንምሕጋዝ ናይ 125 ሚልዮን ኤሮ ባጀት ሰሊዑ ከም ዘሎ ተገሊጹ። እዚ ገንዘባዊ ሓገዝ ነተን በቲ ኣሰካፊ ኩነት ተጸልየን ዘለዋ ሃገራት ወሪድወን ካብ ዘሎ ጸገም ንምንጋፍ ኣብ ዘኽእሉ ኣማራጺታት ዝወፍር ኮይኑ፣ ነተን ብደርቅን ሕጽረት መግብን ተሃስየን ዘለዋ ሃገራት ቀርኒ ኣፍሪቃ ግዜያዊ ፍታሕ ከምጽእ ከም ዝኽእል ዘመልክቱ ጸብጻባት፣ ንኣመቓርሓ እተሰሊዑ ዘሎ ባጀት ግና ብወገን ኤውሮጳዊ ሕብረት ዛጊት ዝተዋህበ ዝርዝራዊ ሓበሬታ ከም ዘየለ ኣነጺሮም። ጽማቕ ዜናዊ ትሕዝቶ ኣብዚ ይፍጸም።